ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ካልኣይ መድረኽ ቢንያም ግርማይ ዝደመቐሉ መበል 86 ዙር ስዊስ ሰሉስ 13 ሰነ ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 143.8 ኪሎ ሜተር ዝርሕቀት ውድድር ንምክያድ እዮም ኣብ መስመር ተረኺቦም። ኣብዛ መድረኽ 64 ነጥቢ ንናይ ዓቐብ ተወዳደርቲ ተቐሪበን ኣለዋ። ተቐዳደምቲ ብወግዒ ውድድሮም ቅድሚ ምጅማሮም ን1 ኪሎ ሜተርን ፈረቓን ብሓባር ተጓዒዞም ኣለዉ። ኩነታት ኣየር መበገሲ ቦታ 23 ዲግሪ ሰንቲግሬድ ሙቐት ክዕቀን እንከሎ፣ ፎኩስ ንፋስ ድማ ንሸነኽ ምብራቕ ኣብ ሰዓት 3 ኪሎ ሜተር ይነፍስ ኣሎ። እዛ መድረኽ ኣብ ተራር ዓቐብ ትዛዘም ብምንባራ ድማ፣ ጽቡቕ ዓቐብ ናይ ምሕኳር ብቕዓት ዘለዎም ተቐዳደምቲ ከረብሑላ እዩ ኣቐዲሙ ትንቢት ነይሩ። በቲ ዝተገብረ ትንቢት ድማ፣ ቤልጁማዊ ቻምፒዮን ዓለም ሬሜኮ ኤቨነፐል ብቐዳምነት ነዛ መድረኽ ክዕወተላ ተሓጽዩ። ንኤቨነፐል ተኸቲሎም ድማ ስጳኛዊ ኹዋን ኣዩሶ፣ ፈረንሳዊ ሮማን ባርዴት፣ ስጳኛዊ ፔሎ ቢልባኦ፣ ኮሎምቢያዊ ሰርጆ ሃይጉታ፣ ኣውስትራልያዊ ጄይ ቫይን፣ ዴንማርካዊ ማቲያስ ኬልሞስ፣ እንግሊዛዊ ቶማስ ፒድኮክ፣ ሆላንዳዊ ዊኮ ኬልደርማንን ቤልጅማዊ ዎንት ቫን ኣርትን ክዕወቱላ ብሕጹይነት ዝቐረቡ ተቐዳደምቲ እዮም። 27 ሚእታዊት ወይ ድማ 43 ኣብዚ ውድድር ዝሳተፉ ዘለዉ ተቐዳደምቲ ኣብቲ ካብ 23 ክሳብ 30 ሚያዝያ ኣብ ስዊዘርላንድ ዝተኻየደ ዙር ሮማንዲ ተሳቲፎም ዝነበሩ እዮም። ብዘይካዚ 59 ካብዞም 161 ተቐዳደምቲ ኣብቲ 9 ሰነ ዝተኻየደ ናይ ሓደ መዓልቲ ውድድር ግሮሰር ፕሬስ ዴስ ካንቶንስ ተሳቲፎም ዝነበሩ እዮም። 3 ኪሎ ሜተር ድሕሪ ምጅማር ውድድር ኣርባዕተ ተቐዳደምቲ ካብ ዓባይ ጉጅለ መሊቖም። እዛ ጉጅለ ንፈረንሳውያን ፖል ኦርሴሊንን ሊልያን ካልማንጅን፣ ንካናዳዊ ኒኮላስ ዘኮውስክን ንዴንማርካዊ ኣሌክስ ካምፕን ዝሓቖፈት እያ። ኣብ 136 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ክገፍሕ ጀሚሩ ኣሎ። ኣብ 119 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 3 ደቂቕን 25 ካልኢትን በጺሑ ኣሎ። ኣብ 97 ኪሎ ሜተር ኣብ ዝተዓቀነ ናህሪ ተቐዳደምቲ ኣብ ሰዓት 42.5 ኪሎ ሜተር ይጓዓዙ ኣለዉ። ኣብ 91 ኪሎ ሜተር ዓባይ ጉጅለ ብሶዳል ኩዊክ ስቴፕ ትቕለስ ኣላ። ኣብ 46 ኪሎ ሜተር ናይ ግዜ መቖሸሽ ኣብ ዝነበረ ቅጽበታዊ ውድድር ፈረንሳዊ ሊልያም ካልማጄን ቀዳማይ ብምእታው 3 ካልኢት ናይ ግዜ መቖሸሽ ወሲዱ። ደጊማ ድሕሪ 1 ኪሎ ሜተር ኣብ ዝነበረት ናይ ግዜ መቖሸሽ ዝነበረ ቅጽበታዊ ውድድር ድማ ዴንማርካዊ ኣሌክሳንደር ካምፕ ቀዳማይ ብምእታው 3 ካልኢት ግዜ መቖሸሽ ወሲዱ። ኣብዞም ዝሓለፉ መድረኻት ካብ ዝነበሩ ናይ ግዜ መቖሸሽ ዝነበሮም ቅጽበታዊ ውድድር ቢንያም ግርማይ ጥራይ እዩ ዝለዓለ ቁጽሪ ኣመዝጊቡ ዘሎ። ቢንያም ግርማይ ንኻልኣይ መድረኽ ድሕሪ ምዕዋቱ 10 ካልኢታት መቖሸሽ ግዜ ከም ዝረኸበ ዝፍለጥ እዩ። ኣብ 34 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ፈረንሳዊ ሊልያን ካልማጄን ቀዳማይ ብምእታው 12 ነጥቢ ወሲዱ። ኒኮላስ ዘኮውስክን ኣሌክሳንደር ካምፕን ድማ ካልኣይን ሳልሳይን ብምእታዎም ብቐደም ተኸተል 8ን 6 ነጥቢ ወሲዶም። ኣብ 29 ኪሎ ሜተር መራሒት ጉጅለ ኣብ ትሕቲ ምቁጽጻር ዓባይ ጉጅለ ስለ ዝኣተወት ተቐዳደምቲ ብሓንሳብ ተጠርኒፎም ኣለዉ። ኣብ 23 ኪሎ ሜተር ከባቢ 30 ተቐዳደምቲ ምስ ዓባይ ጉጅለ ተሓቒፎም ኣለዉ። ኣብ 10 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ቤልጅማዊ ዎንት ቫን ኣርት ካብ ዓባይ ጉጅለ መሊቑ ተዓዊቱላ። ኣብ 6.4 ኪሎ ሜተር መራሒ ናይዚ ውድድር ስዊዘርላንዳዊ ስቴፋን ኩንግ ምስ ዓባይ ጉጅለ ክቕጽል ክጽገም ይረአ ኣሎ። ኣይጸንሐን ድማ ድሕሪ 200 ሜትሮ ተሪፉ። ኣብ 5.6 ኪሎ ሜተር ከም ማግናስ ሼፊልድ፣ ሩይ ኮስታን ዝኣመሰሉ ሓያላት ተቐዳደምቲ ካብ ዓባይ ጉጅለ ተሪፎም። ኣብ 4.3 ኪሎ ሜተር ብቤልጅማዊ ቻምፒዮን ዓለም ሬሜኮ ኤቨነፐል እትቕለስ ቀዳመይቲ ጉጅለ ኣብ ቅድሚት ቆይማ። ኣብ ቅድሚት ካብ ዝነበራ ጉጅለታት ብቁጽሪ ብርክት ዝበሉ መጥቃዕትታት ይካየድ ኣሎ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ዴንማርካዊ ማቲያስ ኬልሞስ ንውድድሩ ብ3 ሰዓትን 29 ደቂቕን 14 ካልኢትን ብምዝዛም ዕዉት ሳልሳይ መድረኽ ዙር ስዊዝ ኮይኑ። ኦስትርያዊ ፌሊክስ ጋል ብ3 ካልኢታት ድሒሩ ካልኣይ፣ እስጳኛዊ ኽዋን ኣዩሶ ድማ ብ12 ካልኢት ድሒሩ ሳልሳይ ተርታ ኣትዩ። ኤርትራዊ ቢንያም ግርማይ ድማ ብ10 ደቂቕን 14 ካልኢትን ድሒሩ መበል 79 ተርታ ሒዙ ውድድሩ ዛዚሙ። ዕዉት መድረኽ ማቲያስ ኬልሞስ ምስ ዘመዝገበ ዓወት ኣብ ናይ ፕሮፌሽናል ጸወትኡ ሓምሸይቲ ናይ መድረኽ ዓወት እዩ ጸንቢሉ። ኣሜሪካዊት ጋንታ ትሬክ ሴጋፍሬዶ ብዓወት ስኬልሞስ ተሓጊዛ ኣብ ታሪኻ መበል 231 ናይ መድረኽ ዓወታ ኣመዝጊባ። በዚ መሰረት ዕዉት መድረኽ ዴንማርካዊ ማቲያስ ኬልሞንሰ ብ7 ሰዓትን 36 ደቂቕን 31 ካልኢትን መሪሕነት ዙር ስዊስ ካብ ስቴፋን ኩንግ ተረኪቡ። ቤልጂማዊ ቻምፒዮን ዓለም ሬሜኮ ኤቨነፐል ብ17 ካልኢታት ድሒሩ ይስዕቦ። እስጳኛዊ ኽዋን ኣይሶ ድማ ብ24 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤርትራዊ ቢንያም ግርማይ ድማ ብ11 ደቂቕን 28 ካልኢትን ድሒሩ መበል 72 ተርታ ሒዙ ኣሎ። ብነጥቢ ቤልጂማዊ ዎንት ቫን ኣርት ብ32 ነጥቢ ቀዳማይ ኮይኑ ይቕልሶ። ዴንማርካዊ ማቲያስ ኬልሞንሰ፣ ስዊዘርላንዳዊ ስቴፋን ኩንግን ኤርትራዊ ቢንያም ግርማይን ብተመሳሳሊ 12 ነጥቢ ብመዓልቲ ተበላሊጾም ካብ ካልኣይ ክሳብ ራብዓይ ተርታ ተቐሚጦም ኣለዉ። ካናዳዊ ኒኮላስ ዘኮውስኪ ብ17 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይመርሕ። ዴንማርካዊ ማቲያስ ኬልሞንስ ብ12 ነጥቢ ይስዕቦ። ፈረንሳዊ ሊልያን ካልሜጃን ድማ ብመዓልቲ ተበሊጹ ብ12 ነጥቢ ሳልሳይ ተርታ ሒዙ ኣሎ። ዴንማርካዊ ማቲያስ ኬልሞንስ መሪሕነት ብሉጽ መንእሰይ ዙር ስዊስ ካብ ቤልጂማዊ ኤቨኖፐል ተረኪቡ። ኤቨኖፐል ድማ ብ17 ነጥቢ ይስዕቦ። እስጳኛዊ ኽዋን ኣይሶ ብ24 ካልኢታት ድሒሩ ሳልሳይ፣ ኤርትራዊ ቢንያም ግርማይ ድማ ብ11 ደቂቕን 28 ካልኢትን ድሒሩ መበል 26 ተርታ ሒዙ ኣሎ። ብጋንታ ኢኒዮስ ንግሩፓማ ኤፍዲጄይን ኢኤፍ ኤዱኬሽንን ኣኸቲላ ቀዳመይቲ ኮይና ትመርሕ ኣላ። ራብዓይ መድረኽ ዙር ስዊዝ ረቡዕ 14 ሰነ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ ክልተ ተረርቲ ዓቐበታት ዝሓቖፈት 152.5 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብ ታሪኹ ንሓምሻይ ግዜኡ ዝተኻየደ ናይ ሓደ መዓልቲ ውድድር ሲኣይሲ ሞንት ቬንቶክስ ሰሉስ 13 ሰነ ኣብ ፈረንሳ ተኻይዱ። ኣብዛ ሓንቲ መድረኽ ድማ ተቐዳደምቲ 98.3 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ፈረንሳዊ ኣባል ግሩፓማ ኤፍዲጄ ሊነ ማርቲነዝ ንውድድሩ ብ2 ሰዓትን 48 ደቂቕን 41 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ካናዳዊ ሚካኤል ውድስን እንግሊዛዊ ሳይሞን ካርን ብሓንቲ ካልኢታት ድሒሮም ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዛ መድረኽ ክሳተፍ ዝወዓለ ቻምፒዮን ኤርትራ መርሃዊ ቅዱስ ካብ ዕዉት ብ46 ካልኢታት ድሒሩ መበል 15 ተርታ ሒዙ ውድድሩ ዛዚሙ። ብምንኣስ ጂሮ ዲ ኢታልያ ዝግለጽ ጂሮ ኔክስት ጀነሬሽን ሰሉስ 13 ሰነ ብሳልሳይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 146 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ድማ ኣሜሪካዊ ሉኬ ላምፔርት ንውድድሩ ብ3 ሰዓትን 3 ደቂቕን 30 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣብዚ ውድድር ዝሳተፍ ዘሎ ኤርትራዊ ናሆም ዘርኣይ ካብ ዕዉት ግዜ ከይከሰረ መበል 109 ተርታ ሒዙ ውድድሩ ዛዚሙ። ንጂሮ ኔክስት ጀነሬሽን ቤልጂማዊ ኣሌክስ ሴጋርት ብመሪሕነቱ ይቕልሶ ኣሎ። ኤርትራዊ ናሆም ዘርኣይ ድማ ብ1 ደቂቕን 15 ካልኢትን ድሒሩ መበል 67 ተርታ ሒዙ ኣሎ። ማራቶን ኣስመራ ኣብ ንኡስ ዕድመኻ እውን ታሪኽ ክትሰርሕ ትኽእል ኢኻ። ካብ 2017 ጀሚሩ ዓመት ዓመት ዝካየድ ዝነበረ ውድድር ማራቶን ኣስመራ ብሰንኪ ኮቪድ-19 ተቋሪጹ ድሕሪ ምጽናሕ ዝሓለፈ ሰንበት ምክያዱ ተገሊጹ እዩ። ኣብቲ መድረኽ ሓባራዊ ጉያ ናይ ኣካለ ስንኩላን፣ ናይ ደቂ ኣንስትዮ 10 ኪሎ ሜትር ከምኡውን ማራቶን ደቂ ተባዕትዮ ተኻይዱ እዩ። ኣብቲ ውድድር ደቂ ተባዕትዮ ብዙሕ ትጽቢት ዘይተገበረሉ ንመጀመርታ ግዜ ኣብ ውድድር ማራቶን ዝተሳተፈ ናሆም ኤርሚያስ ቀዳማይ ብምውጽኡ ተዓዋቲ 6000 ዶላር ኮይኑ እዩ። ናሆም ኣብቲ ስሙያት ተቐዳደምቲ ዝተሳተፉሉ ውድድር ንምኩራት ተቐዳደምቲ ኢትዮጵያዊ በዛብህ ኣስማረ፣ ኤርትራዊ ዮሃንስ ገብረገርግሽ፣ ኡጋንዳዊ ኣትሌት ቤንቸሊሞ ብምብላጽ እዩ ነዚ ዓወት ከመዝግብ ክኢሉ። ንውድድሩ ብ2 ሰዓትን 14 ደቂቕን 21 ካልኢትን ዝዛዘመ ናሆም ተሸላሚ 6000 ዶላር ኮይኑ እዩ። ካልኣይ ኮይኑ ዝተዓወተ ዩጋንዳዊ ቤንቸሊሞ 4000 ዶላር ክሽለም እንከሎ፣ ሳልሳይ ዝወጸ ኤርትራዊ ክብሮም ገብረእግዚኣብሄር ድማ 3000 ዶላር ተሸሊሙ። ናሆም ኤርሚያስ ንዓወቱ ኣመልኪቱ ምስ ቢቢሲ ሓጺር ቃለ መጠይቕ ኣካይዱ ኣሎ። ነቲ ውድድር ምድላዋቱ እንታይ ከም ዝመስል ብምንጋር ይጅምር። ነዚ ውድድር ኣይተዳለኹሉን። ከይተዳለኹሉ እንከለኹ እየ ኣትየ፣ ምኽንያቱ ግዜ ሓጺር እዩ ነይሩ። ዝድለ መሳለጢ እውን ኣይረኸብኩን። ምስ ጉድለታተይ እየ ኣትየ። ናይ ሰሙን ናይ ሸውዓተ መዓልታት እየ ተዳልየ ከኣ ይብል። ብዙሕ ሰብ ናብ ማራቶን ጸኒሑ እዩ ዝኣቱ። ሕጂ ናብ ማራቶን ምእታውካ ዝተሃወኽካ ዶ ይመስለካ? ሓቂ እዩ፣ ኣብ ጉያ ክትበስል ኣለካ፣ ክትዓቢ እውን ኣለካ። ዕድመኻ 30 ክኸውን ኣለዎ ዝብል ዘረባታት ኣሎ። ሓደ ሰብ ኣቐዲሙ ነቲ ሃለኽለኽ ለሚድዎ እንተጸኒሑ ግን ከምዚ ናተይ ኣብ 18 ዓመቱ ኣብ ማራቶን ከድምዕ ይኽእል እዩ። ኣብ ንኡስ ዕድመኻ ታሪኽ ክትሰርሕ ትኽእል ኢኻ፣ ከምዚ ኣነ ዝገበርክዎ ማለት እዩ። ቅድሚ ሕጂ ዝኾነት ጋንታ ከም ዘይረኸብካ ተዛሪብካ ኔርካ። ኣብዚ ብሰንበት ዝተኻየደ ውድድር ብጋንታ ዲኻ ተሳቲፍካ ወይስ ብውልቅኻ? ሕጂ ምስ ጋሽ ባርካ እየ ዘለኹ፣ ግን ክሳብ ሕጂ ዋላ ሓንቲ ኣይገበሩለይን። ደሞዝ፣ ዕጥቂ፣ ጫማ፣ ክዳን፣ መሳለጥያ ዋላ ሓንቲ ኣይገበሩለይን። እዚ ናይ ትማሊ ዓወትካ ኣብቲ ናይ ኣትሌቲክስ ህይወትካ እንታይ ዓይነት ለውጢ ከምጽኣልካ እዩ? መንጠሪ ባይታ እዩ። ዓቢ ሞራል እዩ ዝኾነኒ። ተሸላሚ 6,000 ዶላር ኢኻ ኾንካ። እዚ ክሳብ ክንደይ ጸገማትካ ከቃልለልካ እዩ? ዝተቓለለ ጸገም የለን። በዚ ኣጋጣሚ ክሕገዝ ከም ዝደሊ ክገልጽ እደሊ። ኣብ ጸገም እየ ዘለኹ። ኣብ ኢደይ ወላ ሓንቲ ሰልዲ የብለይን። ንናሆም ድሕሪ 2-3 ዓመት ኣበይ ደረጃ ክንርእዮ ንኽእል? 2-3 ዓመት ዘይኮነ ኣብ ውሽጢ 1 ዓመት ኣብ ዓለም ለኻዊ መድረኻት ክብል ይኽእል። ከምዚ ናይ ዘርእሰናይ ታደሰ፣ ቢንያም ግርማይ በጺሖሞ ዘለዉ፣ ተጎናጺፎሞ ዘለዉ ክብርታት ኣብኡ ክትርእዩኒ ኢኹም። ከስምረሉ ዝደሊ ዘረባ ግና ቁሩብ ናይ ዕጥቂ ይጎድለኒ እዩ ክብል ናሆም ኤርምያስ ዘረብኡ ደምዲሙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።